سلام زي خبركم تخطاتلت بين تي في نلوم سوني شدش سنة زت دالو على توزينات تزلكم متلخو كم وترو كساب فتصام رباطنا نخت كتاتلنا عند عدمكو بقدامنت أرأس زينا سراوي الصومال العلوي أزازي الشباب كم قتلن نكال مرحد ما كم زمارخن حبيروم بچاينا استبقسوا على سلام عرقي أفريقيا كاب إسراك ساب إسران كلتن سنة أبو أديس أبا خكايريو بريطانيا ناينوي رعغت ميسايل ناب يوكرين كتل أخيا دوب كوريان ها أمريكان نسمين كوريا نمتنقع ميسايلات ونشيفن چاينا بسنك واحد يهدك نستيو بزحي هزبه يقود الكام زلون كالين زد هسس مدبات حزلكم همت إلخو سناي ناي مكتتال غزي إن داتا منخم أبزا چانال دمه ناي وطرو تختاتلتي نختكونو سابسكرايب بمقوار ناي دول ملكت كتوقو بخبري يقدمكم سراويت صومال العلوي أزازي الشباب كم زقتلن نكال مرحد ما كم زمارخن حبيرو سراوي الصومال أبزوه باكل كتما تيوغلو أبز كايدو سرحيسن العلوي أزازي الشباب كم زقتل قليتهم تلفزيون تاجرت مال سنبت حموش سنة نمجلت سراويت بمتكاس أبز قربتو تبتصب أبت سرحيت بشيخ آل سيما زفلت محمد نور قال هزت تبهله حدا كان مرحة الشباب كم زتقتل حبيرام شيخ آل سيما أبزوه باكل ترقاقامي متكعتت زمرح مخانو اتمجلتسيه بيتو سخي وكسم مس إثيوبيا زداو بزوه باكل ناي صومال حدا أباوراه دجنا الشباب مخانيو زقلت ابت مساسال زينا بامريكا زسلطنو فليات حيلታት ሶማል ሳክራዊ بزبل سم زفلت محمد عبدي مختار زتباله حدا كابل علوت مرحتي الشباب كم زحزوه مربب زينا غارو حبيروم اتوم حيلታት ማከላይ ዞባታ ሀገር አባحتي سنه اب زكيرو سريتنا 4 عجبتو بمقتال نساكراዊ كمارخو خم زخالو نصبصا مدبر تلفزيون اتاغر بمتقاس غارو اقاليحوم امريكا بعرب 3 سنه بكيسو مايو بيري حاني أبز تبالك كابي بذكرتون أين فرت دبدب بوحدو حموش أوتقات نايتي شبراوي مخانوز جلس على الشباب مقتلون منستر زينات هاجر بمنجد تويتر تغيسيوم أمريكا أين فرت دبدب تكاد زل حدش بريزيدنت سومال كاب زمرتن سراوي تاد ما نبت هاجر كتلخ مخانا كاب تجلسن نفلما أوانيو بچاينا استبقسوا على سلام كرن أفريقيا كاب إسراك ساب إسران كلتن سنة أبو أديس أبا خكايديو أب كرنا أفريقيا زلوها إيرترا تركبن هاجرات أبتو زووا على نقصات فهم منجستي چاينا وقعوا أدم كم زغرب اللي انت فريتم يقولن بركلن هاجرات كرنا أفريقيا بتي بچاينا زت ماكلوا على كسات فه بزعبا مخانن أي رجاجتان بفلاي مس إثيوبيا بقول بنا طعام نايلن أب مسحب تركب سودان أبتي أبا أديس أبا زكيروا على مستافه أترى مخانه دبلوم سنياتات يمتم أمباسادر چاينا أب سودان مازي ماني مس مكتل صحف قديات وصا سودان أمباسادر نادير يوسف آلطيب ب4 سنة بزجبرو ركب سودان أبتو على كساتف كم زتمحصنه سودان تريبون حبيروم علامو سلامنة ستتان من رجان زوبا كرن أفريقيا محيالو زبله أمباسادر چاينا سودان انت تساتفان عوتتو على زو حسم خانو آجنزيبوم نسونا قلت زينا سودان سونا أبز أبوه مبرهي أبتو على كلن هاجرات أفريقيا كساتفا عدم كم زقربلن بمرقات حبرت أفريقيان إيقادون كم زركبو تغيسوم أمباسادر نادير يوسف بوغنو چاينا هنت تبقسو بمساده منجس سودان بمتكل كم زرقفو كوان ترقاقت بزعبا أديس أبا مستافو جنه نتصور ملسي أي هبلون چاينا نمجمر هوان زمززتو فلو الأخ أب زوبا كرن أفريقيا أمباسادر جي بينغ أول حد مقابيتن هميازيان كلتشن إسران كلتن نابيرترا إثيوبيا سودان جيبوتي دو سودان سوماليان كينان أبز بتصحلو أوانيو وعلى سلام اتزوبا خكايد تبقسو زوسده بريطانيا ناينوي رعغت ميسايل هنا بيوكرين كتل أخيا بريطانيا نمتنقطها روسيا عشيش بمبال إن فلما أوان ناينوي رعغت ميسايلاتنا بيوكرين كتل أخ مخانا قليتام تي ام كلتميتن 7 زبهال بزحرو كتازون شف أطوار يوكرين نرسا كتكلاخل كحجزا مخانو صحفي مكلخال بريطانيا بن هوالاس قليتوم منكس بريطانيا زاقت كنده أطوار كم زلخ جن آيانة تسرن أمريكاون أبزا حلفة سمون سرعات روكيت تلخ كم زله مقلاصة الزكريوم موسكو بتبقسو أمريكا كم تقطعت دروه
ገሊጻላ ፕሬዝዳንት ሩሲያ ቭላድሚር ፑቲን በሰንበት አብዛው መግለጺ ሀገራት ምዕራብ ናይ ነዊሕ ርሕቀት አጽዋራት ናብ ዩክሬን እንተልኢኽን ሀገሩን ዝርዝር ናይቶም ኣብ ዩክሬን መጥቃዕቲ ክትካየደሎም ፈለያቶም ዘጸናት ዕላማታት ከተስፍሑ ምዃና ሓቢሮም አባላት ሰራዊት ዩክሬን አጣቀማ እታ አጽዋር በዝምልከት ኣብ ዝመጽእ ሰሙን ኣብ ብሪጣንያ ስልጠና ክወሃቦ ምዃኑ መንግስት ብሪጣንያ አፍሊጡም ጸሐፊ ምክልኻል ብሪጣንያ በን ዋላስ ነተበጉሶ አመልክቶ ኣብ ዝሃቦ መብርሂ ስልቱ ሩሲያ መልክዑ ክቅይር ከሉ ንዩክሬን ንገብሩ ሓገዙን ክቅይር ይደልሉ ብሪጣንያን አሜሪካን ንዩክሬን አጽዋር ኣብ ምቕራብ ኣብ ቅድሚት ዝጥቀሳ እኳ እንተኾነ ዝማዕበለ ናይ ነዊሕ ርሕቀት ሮኬት ከባ ሙሳንን ግን ዓቢ ለውጥ ምዃኑ ጋዜጠኛ ጆናታን ቤል ይገልጽ በዚካዚ ዩክሬን ደብዳብ ከቢድ ብረት ሩሲያ ኣብ ምምጥጣን ተጸጊማ ከምዘላ ዘመላኽት ምዃኑን ተዛሪቡ ቲኤም 270 ዝበሃል ስርዓት ሮኬት ኣብ ሓደ ደቂቕ 12 ሚሳይላት ዝውንጭፍ ክሳብ 80 ኪሎ ሜትር ርሕቀት ንዝርከብ ዕላማ ብልክዕ ካርም ዝኽእል እዩ ምስቲ ኣሜሪካ ናብ ዩክሬን ትልእኹ ዘላ M142 ዝተሰመየ ስርዓት ሮኬት ተመሳሳሊ ምዃኑን ይግለጽ ኣብ ዝሓለፈ ሰሙን ኣሜሪካ 4 M142 ዝዓይነቱ ስርዓት ሮኬት ናብ ዩክሬን ክትልእኽ ምዃና ገሊጻ እያ ዩክሬን ነታ አጽዋራ ውሽጢ ሩሲያ ንዝርከብ ዕላማታትን ምህራም ከም ዘይትጥቀመሉ ይግለጽ ደቡብ ኮሪያን አሜሪካን ሰሜን ኮሪያ በመጥንቃቅ ሚሳይላት ወንጭፈን ሰሜን ኮሪያ በሰመት ባሊስቲካዊ ሚሳይል ድሕረ ሙንጫፋ ደቡብ ኮሪያን አሜሪካን ሎሚ ሶኒ ሸሞንተ ሚሳይላት ተኩሰን እታ ሀገር ክትገብሮ ንጽንሐት ፈተነታት ሚሳይል ኣብ ቀረባ እዋን ኣሓይላቶ ትርከብ ፕሬዝዳንት ደቡብ ኮሪያ ዩን ሱክ ዮል ሀገሩ ካብቲ በሰሜን ኮሪያ ዝመጽእ ምትኹታኽ ተርር ምላሽ ክህቡ ከም ዝኾነ ተዛሪቦም ህይወትን ንብረትን ህዝብና ንምሕላው ዝኾነ ረቃቅ ከም ዘይህሉ ክነረጋገጽ ኢና ኢሉ ንሱ ኣብ ርእሰ ከተማ ሶል ኣብ ዝተኻየደ መደብ ዝኽሪ ኩናት ኣብ ዝሃቦ መግለጺ ሰሜን ኮሪያ እትሰርሖ መደባት ኒውክሌርን ሚሳይልን ንሰላም ሓውስ ደሴት ኮሪያ ጥራይ ዘይኮነስ ንሰሜናዊ ምብራቕ ኤስያን ዓለምን ኣብ ሓደጋ ዘእቱ ይኽብል ወሲኹ ገሊጹ ኣሜሪካን ደቡብ ኮሪያን ብቐጻሊ ሓበራዊ ወታደራዊ ልምምድ ከም ዘካየዳ ዝፍለጥ ኮይኑ እዚ ድማ በብዛሕትኡ ግዜ ንሰሜን ኮሪያ የቁጥዕ እዩ ሰሜን ኮሪያ ኣብ ምብራቃዊ ገማገም ባሕሪ ሓያሎ ሚሳይላት ድሕሪ ምትኳሳ ድሕሪ ዝተወሰነ ሰዓታት ሶኒ ንግሆ ክልቴን መሓዙት ሃገራት ሸሞንተ ሓደ ካብ ኣሜሪካ ሸውዓተ ድማ ካብ ደቡብ ኮሪያ ካብ ምድሪ ናብ ምድሪ ዝጓዓዝ ወይ ከዓ ATACMS ዝዓይነቱ ሚሳይል ወንጭፈን እዚ ፍጻመ ደቡብ ኮሪያ ብሓገዝ አጽዋር ኣሜሪካ ቀላጽማ ተርኢ ምህላዋ ዝገልጽ ምዃኑ ተንተንቲ ይምቱ ፕሬዝዳንት ኣሜሪካ ጆ ባይደን ናብቲ ዞባ ድሕሪ ምብጽሑ ብቕጽበት ሰሜን ኮሪያ ተኸታታሊ ሚሳይላት ድሕሪ ምትኳሳ ዝሓለፈ ሰሙን ተመሳሳሊ ግብረ መልሲ ስጉምቲ ካብ ኣሜሪካን ደቡብ ኮሪያን ዝተገበረ ምዃኑ ዝፍለጥ ኮይኑ እዝን ኻላይ ግዜ ዝግበር ዘሎ ስጉምቲ ፍዳይ ሕነዩ ከምዚ ዝኣመሰለ ተግባር ኣብ ምምሕዳረት ቅድሚ ሕጂ ዝነበረ መንግስቲ ደቡብ ኮሪያ ሳሕቲዩ ዝነበረ ኣብ ዝሓለፈ ወርሒ ቃለ መሓላ ዝፈጸመ ፕሬዝዳንት ደቡብ ኮሪያ ኣብ ልዕሊ ጎረቤት ሰሜን ኮሪያ ዝያዳ ተሪር ኣቀራርባ ክህልዎ ምዃኑ እዩ ዝዛረብ እታ ተነጺላ ዘላ ኮሙኒስታዊት ሃገር ኣብ ዝሓለፈ ወርሒ ኣህጉር ሰገር ባሊስቲክ ሚሳይልን ካልኦት 10 ሚሳይላትን ክትፍትን ድሕሪ 5 ዓመት ንፈለማያ እዩ ውድብ ሕብራት ሃገራትን ሰሜን ኮሪያ ፈተነታት ባሊስቲክን ኒውክሌርን ብምክልኻል በቲ ቅድሚ ሕጂ ዝተኻየደ ፈተነታት ተሪር እገዳታት ኣጽኒዑላ እዩ መንግስታዊ ማዕከን ዜና ሰሜን ኮሪያ ብዛዕባ በቲ ሃገር ዝተኻየደ ፍጻመ ዝበልኦ ነገር የለን እዚ ኸኣ ገለ ተንተንቲ ከም ዝበሎ እቲ ሃገር ኣብቲ ኣብ ቀረባ ግዜ ብዕሊ ዝነገረትሉ ለበዳ ኮሮና ኣድሂባ ብምህላዋ ይብሉ እዚ ምውንጫፍ ሚሳይላት እቲ ሰሜን ኮሪያ መርኣያ ናይቲ ኣሜሪካ ኣብ ልዕሊ ዘለዋ ተጻባኢ ባህሪ እዩ ኢላ ስለ ዝኾነነቶ ኣሜሪካን ደቡብ ኮሪያን ዘካይዱ ሓበራዊ ወታደራዊ ልምምድ ድሕሪ ምውድኡ ሓደ መዓልቲ ድሕሩ ዝተፈጸመ እዩ እዘን ክልተ ሰብ ኪዳን ሃገራት ዝሃብኦ ህጹጽ ግብረ መልሲ ነቲ ሃገር ወይ ከዓ ሰሜን ኮሪያ ብልክዕነት ንምዕቃብ ዝኽእል ድልውነት ከም ዘለዎን መርኣያ ይብል ፕሮፌሰር ሌፍ ኤሪክ ካብ ዩኒቨርሲቲ ኢውሃ ደቡብ ኮሪያ ይገልጽ እንተኾነ እዚ እዋናዊ ዓቕሚ ምክልኻል ሚሳይል ደቡብ ኮሪያ ምስቲ ዝዓቢ ዘሎ ስጋት ሰሜን ኮሪያ ዝዳረግ ኣይኮነን ክብል የጠንቀቕ እዚ በኣሜሪካን ደቡብ ኮሪያን ዝተወሰደ ስጉምቲ ሕነ ምፍዳይ እንታይ ውጽኢት ከምጽእ እዩ ዝብል ሕቶ ብምቕማጥ ንደቡብ ኮሪያ ዝያዳ ውሕስነት ዝፈጥር ድዩ ወይንስ ንሰሜን ኮሪያ ፈተና ክትድርት ወይ በዝኾነ መንገዲ ባህርያታ ክትቅይር ዘገድድ እዩ ክትብል ትትንትን እቲ ቀንዲ ብድሆ ኣሜሪካ ኮይኑ ዘሎ ንሰሜን ኮሪያ ናብ ኒውክሌራዊ ዝርብ ክትምለስ ምእማን እዩ ኣብዚ ጉዳይ ልኡኽ ኣሜሪካ ኣብ ሰሜን ኮሪያ ነዛመልክትዩ ዝሓለፈ ዓርቢ ካብ ደቡብ ኮሪያ ኮይኑ ኣብ ዝሃቦ መግለጺ ሃገሩ ምስ ሰሜን ኮሪያ ንኽትዘራርብ ድብሉቲ ምዃና እኳ እንተረጋገጸት ሰሜን ኮሪያ ግን ዝኾነ ተገዳስነት ከም ዘይረኣየት ገሊጹ ኣብ መንጎ ክልቴን ኮሪያታት ዘሎ ውጥሪ ዝያዳ ክጋድር ከም ዝኽእል ከዓ
ተንተንቲ ይገልጹ ቻይና ብሰንኪ ዋሕደ ደቂ ኣንስትዮ ብዙሕ ህዝባ ይጎድል ቻይና ልዕሊ 16 ሚእታዊት ብዙሕ ዓለም ትውንን እኳ እንተኾነት ኣብ ውሽጢ 40 ዓመት ብዙሕ ህዝቢ ኣብዚ ሃገር ካብ 660 ሚልዮን ናብ 1.4 ቢልዮን እኳ እንተዓበየም ኣብዚ ዓመት ንፈለማ እዋን ምጉዳል እዩ ኣብ ቻይና ትዛዕበየ ዓጽቦ ተባሂሉ ዝፍለጥ ካብ 1959 ክሳብ 1961 ተኸሲቱ ዝነበረ እዩ ቤት ጽሕፈት ስታቲስቲክስ ቻይና ከም ዝሓበሮ ኣብ 2021 ናይ 480,000 ወሰኽ ጥራይ ዝረኣየ ስለ ዝኾነ እቲ ኣዝዩ ዝተሓተ ወሰኽ ብዙሕ ኮይኑ ተመዝጊቡሎም ኣብቲ ሃገር ቆልዓ ንምውላድ ዘሎ እብያን እገዳታት ኮሮና ቫይረስን ነቲ ንዓመታት ምጉዳል እናርኣየ ዝመጽእ ምንካይ ወሊደ ጽልዋ ኣሕዲርዎም ክኾኑ ከም ዝኽእሉ ይግመት በ1980ታት መጠን ወሊድ ቻይና ካብ ሓንቲ ጓል ኣንስተይቲ 2.6 ነይሩ መጠን ሞት ድማ 2.1 ነይሩ ካብ 1994 ድሓር ግን ካብ 1.6 ክሳብ 1.7 ኮይኑ ጸኒሑ ኣብ 2021 ግን ናብ 1.15 ወሪዱ እዚ ኣብ ኣውስትራልያን ኣሜሪካን 1.6 ኮይኑ ኣብ ጃፓን ከዓ 1.3 ኮይኑ ደቂ ኣንስትዮ ቻይና ቆልዓ ንምውላድ ዝኣብያሉ ዘለዋ ምኽንያት ዝምልከት ዝተፈላለየ ግምታት ይወሃብ እዩ እቲ ሓደ ምኽንያት ክኸውን ዝኽእል እቲ ህዝቢ ውሕድ ቁጽሪ ዘለዎ ስድራቤት ተላሚዱ ምጽንሑ እዩ ምኽባር ዋጋታት ንገሊኦም ቆልዓ ነዚ ምውላድ ምኽንያት ክኾኖም እንከሎ ወሊድ ክደናጎን ድሕሪ ግዜ ድማ እቲ ድሌት ክቅህም ዝግበር ጉዳይ ዕድመ እዩ ብተወሳኺ ቻይና ውሕዳት ቆልዑ ክውለዳ ዝኽእላ ደቂ ኣንስትዮን ዘለዎም ቻይና ካብ 1980ታት ጀሚሩ ፖሊሲ ሓደ ቆልዓ ክትከል ብምጽናሕ ብዙሓት መጻምዲ ወዲ ክወልዱ ኣዝዮም ዝምርጹ ነይሮም ቻይና ድሕሪ ዓጸቡ ዝተኸተለቶ ፖሊሲ ኣብ ዝሓለፈ ዓመት ብዙሕ ህዝባ ካብ 1,000 ሰባት ናብ 0.34 ጥራይ ዓብዩ ጉጅለ ማሕበራዊ ሳይንስ አካዳሚ ሻንጋይ ድሕሪ 2021 ብዙሕ ህዝቢ እቲ ሃገር ብማእከላይ ገምጋም ብ1.1 ሚእታዊት ክጎድል ምዃኑ ክገልጽ እንከሎ እዚ ኣብ 2000 ጠቕላላ ብዙሕ ህዝባ ናብ 587 ሚልዮን ኮርድ ከም ዝኽእል ይእመት ናይዚ ምኽንያት ክሳብ 2030 ናብ ዘሎ ግዜ መጠን ወሊድ ካብ 1.15 ናብ 1.1 ኮርድ ምዃኑን እዚ ድማ ክሳብ 2100 ክቕጽል ከም ዝኾነን እዩ እዚ ቁልጥፍ ምጉዳል ብዙሕ ህዝቢ ኣብ ቁጠባት ሃገር ዓቢ ጽልዋ ከሕድር እዩ እቲ ኣብ 2014 ወሰኽ ኣርዩ ዝነበረ ብዙሕ ኣፍራይ ሓይሊ ሰብ ኣብ 2100 ብትሕቲ 13 ሚእታዊት ክንኪ ምዃኑ ምሁራት ይእምቱ ኣብቲ ሃገር ዕድሜኦም ልዕሊ 65 ዓመት ዝኾኑ ሰባት ንዝነውሐ ግዜ ክውሰኽ እዩ ዝብል ይግምቱን ኣሎም ኣብዚ ሕጂ እዋን ነብሲ ወከፍ ን20 ኣረጋውያን ክሕግዝ ዝኽእል 100 ኣፍራይ ሓይሊ ኣሎም ኣብ 2100 ግና 100 ክሰርሕ ዝኽእል ሓይሊ ሰብ ን120 ኣረጋውያን ቻይና ዝጥውር ክኸውን እዩ እዚ ሓይሊ ሰብ ዓመታዊ ብገምጋም 1.73 ሚእታዊት ምጉዳል ዘርኢ ዘሎ ኮይኑ ኣፍራይነት ብቁልጡፍ ከዓቢ እንተዘይክኢሉ ትሕቲ ቁጠባዊ ዕቤት ክርአ ምኽንያት ክኸውን እዩ ኣብዚ ሕጂ እዋን ዋጋ ሰራሕተኛታት ፋብሪካታት ክልተ ዕፅፊ ካብ ኣብ ቪየትናም ዘሎ እዮም ብተመሳሳሊ ቻይና ዝውስኽ ዘሎ ቁጽሪ ኣረጋውያን ተበጻሒ ንምግባር እቲ ዝበዝሐ መፍረያይ ሓይላ ናብ ጥዕናን ኣገልግሎት ኣረጋውያንን ከተውዕሎ ክትግደድ እያ ዝኸበርኩም ተኸታተልቲ ቤን ቲቪ ንሎሚ ዝበልናዮ መሰናዶና ኣብዚ ወዲእና ኣለና ምሳና ስለ ጽናሕኩም ብልብነ መስግን በብዘለኹሞ ሰላም